ያ ጀምዓ፣ ክገርመኩም፣ መሬት ንርእሳ ኢላ ወጊሓ። ከይደቀስኩ እኮ እየ ሓዲረ። ማለት ያኸ፣ እንታይ ተረኺቡ ከይደቀስካ ሓዲርካ? ዋይ፣ ኣታ ዑስማን ወደይ፣ እንታይ ደኣ ወሪዱካ? እንታይ ተረኺቡ ክትብሎ? ስለ ዝሰኣነ እዩ ድቃስ ዘይብሉ ሓዲሩ እምበር፣ እንተዝረክብ ደኣ ጥንቅልዒት ባጥ ኢሉ እንዳመሓደረ። ከምኡ ባይ ትበሊ? እቲ ዘለዎ እዩ ድቃስ ኣብይዎ ዝሓድር እምበር፣ እቲ ዘይብሉ ደኣ ምልክት ቅሳነቱሲ ምሕርናኽ ከማን ወስኸሉ። ዋ፣ መን በለኪ? ምሕርናኽ እኮ ናይ ሃቡና ኣውያት እዩ። ዋ፣ ንስኺ እምበር መን በለኪ? ምሕርናኽ ደኣ ናይ ቅሳነት፣ ናይ ምቾት ምልክት እዩ ማዕረይ። ኣታ እንታይ ኢኹም ትኾኑ ዘለኹም? ኣብዚ ትካል እኳ ካብ ስቕ ኢሉ ዝሰምዕ ዝትንትን በዚሑ በቃ። ሓቂ ኣላ ለማለም። ያ ሰቴ፣ እንታይ ኮይንካ ኢኻ ድቃስ ኣቢካ ሓዲሩ? ናብዚኣ ንምምጻእኹም ሃለውለውለውለውለው ክትብሉ ጸኒሕኩም። ንስኻ ኸኣ ሃለውለውለውለው ዘረባ ገዲፍካ ዝተሓተትካዮ ጥራሕ ስቕ ኢልካ ምለስ። ኮይስ፣ ብዙሓት ትካላት፣ ዋላ እታ ኣነ ዝሰርሐላ ነበርኩ ጠፋሽ ቤት ቁርሲ ከይተረፈት፣ ንሰራሕተኛታቶም ናይ መዓልቲ ናጽነት ኣብ ከመይ ዝበለ መዘናግዒ ቦታታት ወሲዶም ገለ ዓይነት ግብጃ ገይሮምሎም። ዋ፣ ኣታ ሰተ፣ ዓቂንካ ኸ ዘይትሕሱ? ናይ በዓል ናጽነትሲ ሕጂ ግብጃ ክገብሩሎም? ኣብቲ ቅንያት ደኣ እሞ ከመይ ኢሎም ከርክብሉ? ሽዑ ክዛወር ኩሉ ሰብ ንከተማ ስለ ዝወጽእ፣ ትካላት ቀንዲ ስርሐን ሽዑ እየን ዝሰርሓ። ዋ፣ ብድሕሪኡ ኸኣ ኣብ ድላየን ግዜ ኸኣ ንሰራሕተኛታተን ግብጃ ገብራ። ኣይዋ፣ እቲ ግብጃ መዓስ ጌርካዮ ዘይኮነ፣ ብምንታይ ምኽንያት ጌርካዮ ዘገድስ። እሞ ሰቲ፣ ሕጂ እንታይ ኢኻ ክትብል ደሊኻ? ጽቡቕ፣ ንዓምና ግብጃ ግበረልና ድዩ ንብሎ? ዎው፣ እዛ ዳዋስ ተምጽኦ ኣለዋ፣ እዝግሄር ርእኹም። ዓምናስ ገንዘብ ኣውጺኡ ግብጃ ክገብር? ከምኣ ዝበልናዮ መዓልቲ ንለይታ ኮረው ኢሉ ነቒጹ ሓዲሩ። ቀትርስ ነገርኒ እንታይ ለይቲ ዘጽንሕ ኣለዎ? ክንነግሮ ንድሕሪት ክወድቕን ህእ ኢሉ ከስቅጥን ሓንቲ ምዃኑ። ኣይተጋንኒ እስከ ሄለን ከኣ። እዚ ግብሪ ናይ መንግስቲ መዓስ ኮይኑ? እንታይ መጺእዎ እዩ ህእ ኢሉ ዝወድቕን ነቒጹ ዝሓድርን? ከምኣ ክንብሎን የዒንቱ ፈጠጥ ኣቢሉ። ዋይ፣ ዘይከውን ባይ ትኸልሚ ለቱ፣ ሓንቲ እንዲ ዓይኑ ከመይ ገይሩ ፈጠጥ ከብላ? ዶስ ዋላ ንዓይ ክፍንጀራ? እንተኾንካ፣ ከምዚ ሓንቲ ዓይና መኪና ናይ ነዊሕ መብራህቲ ወሊዓ ዓይንኻ ትደጉሕ፣ ከምኣ ገብራ። ሓቅኹም፣ እዚ ዝኸፍለኩም ዘለኹ ደሞዝ እናተሓሳሰበንስ፣ ተወሳኺ ወጻኢታት ክገብረልኩም ክብለና እዩ። እንተ ደሊኹም ኣዋጺኹም ግብጃ ግበሩ ኸኣ ይውስኸና። ላላ፣ ከምኡ ዘይኮነሲ፣ ምሽ ዶ ትደልዮ እሞ ይዝንጋዓኩም ክብለና እዩ። እዋይ ሰብሲ፣ ንዘምጻኻዮ ሓሳብ ኣብ ክንዲ ብእወታዊ ሸነኹ ዝትንትንሲ፣ ስለምንታይ ሕማቑ ዝሓስብ? ሕጂሲ ሓቅኹም ዞም ደቀይ፣ ጽቡቕ ሓሲብኩም፣ ኣበይ ቦታ ዳሞ መሪጽኩም፣ ኣበይ ይሕሸና ክብለና እዩ ዘይብል። ሰተ፣ ኣተታ ናይ ርእስኻ መዘኻኸሪሲ መዓስ ኢኹም ትመሓየሽ? ዓምና እናፈለጥካዮስ ከምኡ ክብል? እንታይ ደኣ? ምዃን ድኻ ብሕልሙ ጠስሚ እንተዘይሰቲ፣ ብጥሜት ነቒጹ ምሓደረ እኳ ተባሂሉ እዩ። ኣቱም ሰባት፣ እዛ መጺኣ ዘላ ሓሳባት ኣዝያ ጽብቕቲ እያ። መጀመርያ ባዕልና ኣብ ክንዲ ንትንትን ስኒ፣ ንዕኡ ዘይንነግሮ፣ ኣብ ኣፉ ዘይተርፎ። ምዃን ሓቅኺ ኢኺ ኣዙ። ንበሎ እሞ፣ ሕራይ እንተበለ ጽቡቕ፣ ኣይከውንን እዩ እንተኢሉ ኸኣ ባዕልና ኣዋጺና ንገብሮ። ኣሕሰን፣ ተማም፣ እዚኣ ኸኣ ጽብቕቲ እያ ጀማዓት ኣልኬር። ምናልባት እንተተፈለጦ፣ እንተተጣዕሰ ኣይፍለጥን እዩ። ባዕልና ኣውጺና ብላዕክስ ዘይንዕድሞ። ዋይ፣ ክጠዓስ? እንተ ዓዲምናዮ ደኣ ልክዕ ከምዚ ኣያ ዝብኢ ኣብ መገዲ ስጋ ዝተጻዕነት ኣድጊ ጓፍ ምስ በለቶ፣ እዋይ፣ ኒሻ ሽጋ፣ ጭዕነታ ሽጋ፣ ኣሽሓቐንካ ዝበሎ ከም ዝብለና ትብል ነይራ ደኣ ክትብሉ ኢኹም። ይንታ መሳፍንቲ፣ ኣበይ ደኣ ቀኒኻ? ዋ፣ ነዘን ሰለስተ መዓልቲ ጠፊእካስ ኣበይ ደኣ ቀኒኻ ኢልካኒ? ሰለስተ መዓልቲ ጥራይ ድና ዘይተራኸብና? 30 መዓልታት ናይ ወርሒ እንዲና ዘይተራኸብና። ክሳብ ክንዱ ድየ ወደይ ተናፋቒ? ትናፈቕ እወ። እንታ ንስኻ ዘይብሉ ከመይ ድዩ ዝጽምወኒ? ነቶም ብልቢ ዝፈትዎም ደቂ ጓለይ እኳ ርኢኻ ኣለኻ፣ ገይሸ ክፍለዮም ከለኹሲ፣ ከምዚ ናትካ ኣብዚ ዓይነይ ቅጅል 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 ኣይብሉኒ። ከምኡ እዩ፣ ሰብ ከይረሓቐካ ቁም ነገሩ ይርድኣካኒ። ከመይ ማለትካ እዩ? ማለተይሲ ናይ ደምካ ዑደትሲ ብኣየር እዩ ዝዘውር። ሕጂ እውን ርኢኻ ኣለኻ፣ ኣነ ንዓኻ ክብል እየ ካብቶም ዝፈትዎም ኣዕሩኽተይ ንመለስ ኢለ መሊሰዮም እምበሪ፣ ንሳቶምሲ ብናታቶም ወጻኢ ንቐንዮም ኢሎምኒ ነይሮም። ወይለ፣ ናበይ ምስ መንን ንምንታይን ዲኻ ኬድካ? ኣታ እቶም ዘይከማኻ ሃብታማት ኣዕሩኽተይ ርኢኻ፣ ናይ በዓል ናጽነት ምኽንያት ብምግባር ኣብ መካይኖም ካብ ቢራ ክሳብ ዊስኪ ጽዒኖም በዚ ሰሜናዊ ባሕሪ ኣብ ነፍሲ ወከፍ መናፈሻ በጊዕ እንዳደባሕና ሸያ ሸያ እናበላዕና ባጽዕ። ጽናሕ እንተ ዘይጀመርኩልካ፣ ብድሕሪኡ ኣብቲ ገማግም ባሕርታትና ርኢኻ ኣለኻ፣ ኣብቲ ጽሩይ ንፋስ፣ ባህ ዝብል ንፋስ ርኢኻ ኣለኻ? ወይ። ደሓር ከኣ ምሩጻት ኮኮ ካብ ኣስመራ ተማሊኦም ነይሮም እንድዮም? ነዞም ዓሳታት ናይዚ ባሕርና ብዝተፈላለየ ዓይነት ኣሰራርሓ፣ ወይ። ጫዕጫዕ፣ ግሪል፣ ስፕሪስ፣ ኮተሌት፣ እዚ እንታይ ይበሃል እዚ ሓደ እዚ ሽሪምፕ። ወይ። ወረ ገሊኡ ሽሙ ዘይፈልጦ ንመጀመርያ ግዜ ዝረኣኽዎ። በል፣ ኣኽለካ፣ ኣኽለካ ዝኣፈይ ማይ ምህሊ ኢኻዮ። ኣንታ እሞ ከምዚ ኣብ ሕዛእቲ እዮም ኣሲሮምኻ ቀንዮም። እወ፣ ኣብ ናይ ምግቢ ሕዛእቲ። ኣንታ ወይ። ወዲ ንስጋ በዚ ዋይን ገይሮም ግምስል፣ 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 ግምስል ኣቢሎም ቅርብ ምስ ኣበሉልካ ርኢኻ ኣለኻ። ወይ። ብድሕሪኡ ንዕኡ ከይወዳእኻ፣ ብባዴላ፣ ብባዴላ ብላዕልን ታሕትን፣ ብላዕልን ታሕትን ሓዊ ተይለካ፣ ንስኻ ናይ ብርኩታ ገለ እዩ ዝመስለካ። ተግረፎ እንዶ ሓቅኻ ኣለኻ፣ ግን ንስኻ ደኣ እሞ ብርኩታ በየናይ ኣስናንካ ክትሕይኾ ኢኻ? እንታይ ዝሕይኽ ኣለኒ? ባዕሉ ብጥፍጣፍ ጥራይ ፈርከሽ፣ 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 ፈርከሽ ኢሎም ርኢኻ፣ ከም ቸኮላት ኣብ ዝኣፍካ ምኽኽ ዝብሉ፣ በዓል ካብሬቶ እወ። ዓሳታት ከለውንሲ፣ እንታይ ኣስናንካ መወድኢ ብርኩታ ዝቆርጥም ኣለኒ? ግደፍ፣ ግደፍ፣ ኣይተባኽሱ ዝብለካ ኣለኹ መሳፍንቲ። ንሱ እዩ ዝብጽሒካ። ኣግድፈና በጃኻ ኢልካ ምስ ዓለም ተጓዓዝ። ገንዘብካ ንመዓስ ክኾነካ እዩ? እዞም ሃብታማት ኣዕሩኽተይ ርኢኻ ኣለኻ? ኣየር ብኣየር ሸቃጦ እንድዮም። እወ። ኣንታ ወዲ፣ ገለ ገለ ሰባትሲ፣ እቶም ዓመታቶም ነቶም ሰራሕተኛ፣ እቲ ናይ ትካል ክዳኖም ከዲኖም ኣብቲ ገምገም ባሕሪ ከዘናግዕዎም ከለውሲ፣ ንመን ድየ ዘኪረ? እንታይ ኢልካ? ቀጽል እንዳ ግዳይ ቀጽል። ሓሻካ እቶም ሰራሕተኛታት ከኣ ቅጅል ኢሎምንሲ ከይተረድኣንስ በዘን ኣዒንተይስ ንብዓት ጽረር፣ ጽረር ኣይብልን። ንመን ኢኻ ንብዓት ጽረር ተብለሎም? ነቶም ኣብቲ ቅንያት ናጽነት ከም ኣድጊ ዝሰርሑ ዝነበሩ ሰራሕተኛታት። ንዓይከ? ንዓኻ ከኣ ንብቲ መደቀሲ ኣትየ፣ ወየ፣ ወየ፣ ወየ ኢለ ኣልቅሰልካ። ንዓይስ ከተልቅሰለይ? ስማዕ፣ እቲ ደርሆ ኣብቲ ወጋሕታ እንታይ ኢሉ ድዩ ነቂሉ? ባዕሉ ፈልጥ እብለካ ኣለኹ። ባዕሉ ፈልጥ። ፈሊጠ ድየ ሓንታ? እሞ ባዕለይ ዘይነግረካ፣ ባዕለይ ዘይነግረካ። እምቢኣ ገይሩ መንገብገቡ ጋፍ፣ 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 ጋፍ ኣቢሉሲ፣ ኡ፣ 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 ሓንጣል ውጹዕ ኣይብልን። ሰለጃ ኢለካ፣ ተኸይነ ውጹዕ ዝኾንኩ። ኣነ ድማ ካብቲ ናይቲ ኮኩ ናይ ድንጋጸ ተበጊሰ፣ ሓንጣል ውጹዕ፣ ኣንታ ሓንጣል ውጹዕ፣ በዓል ኣሽሓት ገንዘብ ምስ ጥሪት ዝራብዕ፣ በዓል ሰፊሕ መሬት ምስ ውቁባት መረባብዕ፣ ኔው በሎ ብቂ፣ ከለካን ከለኻን ዘይትዘናጋዕ፣ ስድራ ቤትካ ሒዝካ ዘይትመጽእ ናብዛ ባጽዕ፣ ብጥሜት ነዛ ከብድኻ ትቐጽዕ። ደርሆ እኳ ፈሊጥካ ይብለካ ኣሎ፣ ሓንጣል ውጹዕ! ኣታ ለማኒ! ንስኻስ ብለካ ኣለኻ፣ ለሚንካ ተጸጊዕካ ውሰዱኒ ኢልካስ ንዓይ ንሓንጣል ክትወራዘየለይ? መን፣ መን፣ መን? ኣነ መሳፍንቲ? ንስኻ ወይ? ኣነ? ንስኻ ወይ? ዋይ፣ ለሚነ ኣይኮንኩ፣ ተጸጊዐ ኣይኮንኩ። ባዕላቶም፣ ባዕላቶም ብለካ ኣለኹ። ንዓናይ ምሳና ተዘናጋዕ። ንሕና ብገንዘብና፣ ንስኻ ኸኣ ብመልሓስካ። እወ፣ በዓል ናጽነት ነስተማቕር ኢሎም ኣብዛ ብርከይ፣ ኣብዛ ብርከይ ለሚኖም። ኣብዚኣ ወዲቖም ለሚኖም። ወይ፣ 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 ወይ። ኣታ ንዓኻ ንመስፍንስ ኣብ ብርክኻ ወዲቖም ክልምኑኻ። ንስኻ ደኣ እሞ ስማዕ እስኪ፣ ክቋጸሩ ምን ሰሚዕካዮም ርኢኻ ኣለኻ፣ ኣብቲ ቦታ ቀዲምካዮም ኬድካ፣ እ? በጃኻትኩም ባ ተማልኡና፣ በጃኻትኩም ንስኻትኩም ኣጸግዑና፣ በቃ ስቕ ኢልና ወላ ሃለውለው ክንብል ኢና ኢልካ ምስ ለመንካዮም፣ ንሳቶም ከኣ እታ ክገብሩ ሒዞምኻ ከይዶም ኣለዉ። ኣንታ ኺድ ሕተተለይ፣ ንስኻ ኢኻ ብቐሊል ስለ ትረኽበኒ ተስተናዕቐኒ እምበሪ፣ እዛ ኩላ ሃብታም እኮ በበጃኻ ትረኽበኒ። ለሚና ተዘናግዓኒ። እዚ ናይ ሃብታማት ናይ ነጻ ምዝንጋዕ ጽባሕ ንግሆ ዓዲ ውዒል ምስ ኮንካ፣ ኢኻ ብለካ ኣለኹ። ኣዘንጊዖም ናብ ጉድጓድ ከም ዝገይሮም፣ ድርግም ከብሉኻ እዮም ኣንታ ለማኒ። ባብል ሓውቲ እንዲዮም ኢለ፣ ኢሎ ካብ ተቐወል፣ ተቐወል፣ ተቐወል። ሚኩ፣ ቅድሚ ምምጻእክሲ ብዛዕባ ሓንቲ ኣገዳሲት ዕላል ከነዕልል ጸኒሕና እሞ፣ ርእይቶ ክትብናስ ክንነግረኪ ዶ? ሓራይ ጽቡቕ፣ ዓቕመይ ተኾይኑ ደኣ ርእይቶ ህብ። ቅድም ግን እታ ሓሳብ ኣነ እንድየ ኣምጺአያ ባዕለይ ክነግረኪ። ሓቅኻ ኣለኻ ሰቴ። መሰል ደራሲ ሕሉው ስለ ዝኾነ፣ እዛ ሓሳብ ከኣ ባዕልኻ ስለ ዘምጸኻያ ባዕልኻ ንገራ። ትፈደል ያ ሓቢቢ። ኮይሶም። እወ፣ እንታይ ድዩ መሲልኪ ማናጀርና ለቲና? ኣነ ሚካል ዶ? እባ ሚካል፣ ኣነ ሓደሽቲ ሓሳባት ኣብ ምምሃዝ ከይደቆስኩ ስለ ዝሓድር፣ እዛ ሕጂ ዝነግረኪ ድማ ሃንደበት ቅጅል ምስ በለትኒ ትስእ ኢለ ኖት ገይረያ። ስቕ ኢለ ኖት ገይረያ እምበር፣ ድቃስ ስለ ዝኣብየኒ ብ360 ዲግሪ ከብስላ እየ ሓዲረ። ከም ክኢላ ናይ ምምሳል ክውስኸሉ፣ ሳላ ቀልጢፉ ዝወግሐ እምበር፣ እዛ ጉዳይ ቁሩብ ተትጸንሕ ነይራ፣ ካብ ምብሳል ናብ ዶኽ ኢልካ ምሕራር ምተሰጋገረት ነይራ። ወይለይ፣ ከመይ ድያ እዛ ጉዳይ? ሓዚ በሊ። ዳርጋ ኩለን ኣብ ሃገርና ዘለዋ ትካላት ንመዓልቲ ናጽነትና ብደሚቕን ብክብ ዝበለ ኣገባብን ምዝንጋዕን እየን ኣሕሊፈንኦ። የሕሊፈንኦ ኢልካ እባ እሞ ይትዛዝሞ፣ ገና የሕልፍኦ ኣለዋ እዩ ዝበሃል። ይቕሬታ ኤደን መሳርሕተይ፣ ኣብዚ ርእሰይ ብዙሓት ዘይተፈጸሙ ሓሳባት ስለ ዘለዉኒ፣ ኣብ ገለ ገለ እንተስገልኩ ኣይትገደስለይ። ሓቁ እኳ እዩ። ምኽንያት ናይ ቁጥኒ ምኽንያት ከማን በዞም ዘምጽኦም ዘለዉ ብሱላት ሓሳባት ምዃኑስ በሪህልና እንካ። ሽኩረን ያ ሙዚት፣ ጸገመይ ስለ ዝተረዳእክለይ። ሓቂ ኣላ፣ እዚ ጽምብል ናይ ናጽነት ዓመት ሙሉእ እዩ ዝቕጽል። ሓቅኻ፣ ነዛ ናጽነት ንምምጻእ ነዋሕትን መረርትን ዓመታት ብዙሓት ምሩጻትን ስለ ዝሓለፉ፣ ናጽነትና ተራ ናጽነት ወይ ድማ ከምተን ዝተተኽበለን ሃገራት ስለ ዘይኮነት፣ ከም እንደ ነገሩ ኣይኮናን ክንጽምብላ ዘለና። كلامك صح። እዚ በዓል እዚ ኣብ መንግስታውያን ትካላትን ማሕበራትን ጥራይ ዘይኮነስ፣ ኣብ ውልቃውያን ትካላትን ክሳብ ኣብ ቤተሰባዊ ደረጃ ከም ኣውደ ዓመትን ዒድን ክበዓል እዩ ዘለዎ። ስለዚ ብዙሓት ውልቃውያን ትካላት ዋላ ካብ ዳዝማም ድነኣሳ ከይተረፋ፣ እተን ዝነፍዓ ኣብ ዝተፈላለየ ቦታታት፣ እተን ዝሓመቓ ኣብቲ ትካለን ይጽምብሎ እየን ዘለዋ። እዛ ዘረባ እዚኣ ከኣ ኣብዚኣ ሓሊፋ ጸኒሓትኒ። እንታይ ማለትካ እዩ ሓወቦይ? መስፍን መጺኡ ወይ ደዊሉ ነይሩ ድዩ? ኣይመጸ ኣይደወለ። መስፍን ደኣ ናባኻ እምበር ናባና ዶ መጽእ? ተራኺብና ነይርና እንዲና። ልክዕ ከምዛ ዘረባ እዚኣ ገይሩ እስኪ ኣሽሙር ሸቕ ኣቢልኒ። ዋይ መስፍን ደኣ ካብ ድባት ነብሱሲ ከምዚ ንሕና ተገዲስና ብዛዕባ ናጽነት ንዛረቦ ዘለናስ ከምኡ ክብለካ ትጽበ? ሕራይ እስኪ እሱ ጽንሓልኩም፣ ሕጂ እንታይ ኢኹም ክትብሉኒ ደሊኹም? ብሕጽር ዝበለ ዘረባሲ፣ ከም ኤርትራውያን መጠን ንሕና ድማ ነዛ ረዛን በዓል ካብዚ ትካልና ወጻኢ ከነብዕሎስ ሃገራዊ ሓላፍነትና ይመስለኒ። ሕራይ ኣብ ምንታይ ነብዕሎ? ኣነ፣ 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 ኣታ፣ ኣነ፣ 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 ስቕ በል፣ ስቕ በል፣ ስቕ በል፣ ስቕ በል፣ እንታይ ኹን ከም ቀዳማይ ክፍሊ? ሕራይ ሄለን ተዛረብ እስኪ፣ ኣብ ምንታይ ነብዕሎ? የስ! ኣነ እንታይ ይብል መሲልኩም? ኣብ መናፈሻ ማይ ነፍሒ ናይ መሓዛይ መርዓ ነይርኒ ከይደ ዝነበርኩ። እውይ እቲ ቦታ ክጽብቕ፣ መግቦም ከ ብጨንኡ ጥራይሲ ፌንት እዩ ዘእትወካ። ምስ ተቐረበ እሞ ኸዓ ነየናይ ከም ትመርጽ ሕውዝውዝ እንድዩ ዝብለካ። ቀይሕ፣ ጻዕዳ፣ ኣብ ፎርኖ ዝተጠብሱ ዓጽምታት፣ ሸያ፣ ሩዝ፣ ፍሩታታት። ስቕ፣ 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 ስቕ። ዑስማን ወደይ ቀጽል። ኣነ ኸኣ يا جماعة الخير ኣብ ባጽዕ፣ ያዕኒ እቲ ጸላእትና ወግሐ ጽብሐ ሃረር ዝብልዎ፣ እሞ ኸኣ ንሕና ኣብ ኢድና እቲናያ ዘለና ቀይሕ ባሕርና ፍርያቱ ዝኾነ ዓሳ፣ ኣብ ደንደስ ባሕሪ ኮይና፣ ቴንዳ ዝርግሕ ኣቢልና ንጠብስ፣ ንበልዕ፣ ንሕምብስ፣ ንበልዕ፣ ንሕምብስ፣ ንሕምብስ፣ ንበልዕ። እዋይ፣ እዚኣ ጽብቕቲ ሓሳብ። ምሕምባስ ከኣ ስቕ ኢሉ እንዲ ዘጥኒ፣ ሓምቢስካ፣ ሓምቢስካ፣ ልክዕ ከምዚ ናይ ዓሳ ነባር ንላዕሊ ወጺኻ ኣፍካ ምሽ፣ ሃ፣ ተብሎ ሽዑ ጥር፣ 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 ጥር ኢሎም ኣትዉ። ሽዑ ንስኻ ጠበቕ መሲልካ ዝኸድካ ሓርገጽ ኮይንካ ምስ መጻኻዮምሲ፣ ንስድራኻ ከመይ ገይሮም መግቢ ክኽእሉኻ እዮም? ዶስ ኣብ ሳሎን ኮፍ ኢልካ ዲኻ፣ ሃ፣ ምስ በልካ ነቶም ኩላቶም እቶም ስድራ ምእንቲ ስዑር ኮሎስ ከተብሎም ደሊኻ? ደሓን ዓምና፣ ናይዚ ሃለውለው ስለ ዝኾነሲ ኣይትስምዓዮ። ኣነ ዝብል ዋላ ኣብዛ ትካልና ግብር ኣቢልካ ስኒ ከምዚ ኮክተይ ድብልዎ ከክንዲዚኣ ድኾና ባስተታት ቅርብ ኣቢልካ ኣብዚኣ ኮይና ሪኣኻ ኣዘናግዕ ኣብለና በጃኻ። ኣብዚኣ ዘላ ምስክነይቲ ድማ ዋላ ኣይትርከብዮ ዝተኾንካ ዓቢ ነገር ዘይትምነይ። በዓል ሰተ ብስጉርፎኦ ሙሉእ እናተመነዩስ ንስኺ ብመብልዒ ቁርሲ ምትምናይ ክትስእኒ። ዋ፣ እሞ ዋላ ድርፎ ውሰደና፣ ድርፎ ውርደና። ኣብኡ ከዓ ዋላ በለስና እንዳበላዕና ከዓ ንሰኣል ኣታ። ሰተተኒ ስኸሊ፣ ስኸሊ። ድርፎ ወሪድናስ በለስ ክንበልዕ። በለስ፣ በለስ። ዋ፣ ናይ ሞልካየ ንስኻ እምበሪ ክንደይ ሊቃውንቲ ድዮም ንድርፎ እንዳወረዱ ቀዳመ ሰንበት በለስ ብልዕ ደርፍዱ? እሞ ደሓን ዓምና፣ ኣብ መናፈሻ ዓዲ ሓወሻ ምስቲ ግሩም መናፈሽኡን መዘናግዒ ቦታታቱን ምስ ዝተመርጸ መግብታቱን ባንድታቱን ኣብኡ ዝሕሸና ዓዲ ሓወሻ። ኣብ ዓዲ ሓወሻ መናፈሻ ኣነ ከለኒ ድዩ ገንዘብ ብኽሻ? ኣነሲ ከምዚ ግዜ ርኢኻ ሓለበኒ ዝበለት ላም ንዓምና ከይንሃስዮ ንእሽተይ በጊዕ ገዚእና ሸያ ስርሑና ኢልና ልስሉስ መስተና ሒዝና ቡን ቀኒና ኣብ መናፈሻ ማይ ስርዋ ወጃዕ እንዳበልና ዘይንሕልፎ። እንታይ ደኣ ሚካል ከ ስኽ ትብሊ ደኣ ገለ የብልክን? እዚ ክበሃል ዝጸንሐ ርእይቶታት ነናቱ ብልጫታት እኮ ተሃለዎ፣ ናተይ ርእይቶ ግን ኣብ ክንዲ ዓቢ ወጻኢታት ኣውጺኻ መዓልቲ ነጽነትካ ኣብ መግቢ ካብ ምሕላፍ፣ ከም ናተይ ርእይቶ ዋላ ቁሩብ ስጋ ገዚእካ ባዕልና ሰሪሕና ኣብ ቱሪዝማዊ ቦታ ብምኻድ ከም በዓል እምባትቐራ፣ ከስከሰ፣ ኣዱሊስ ከይድና ኣብኡ ተነሕልፎ ምሓሸ እየ ዝብል። ኣይመስለኩምን? ኣሕሰንት። ሕራይ ጥራሕ እስከ ተዛረቢ፣ ርእይቶ ኣለኪ ድዩ? ኣነስ ካብዚ ክብልዎ ዝጸንሑ ፍልይ ዝበለ ስለ ዝኾነስ ይትረፈኒ። ካብ ዝተላዒሉ ዘሎ ሓዲኡ ምረጽ። ኖ፣ ኖ፣ ተዛረቢ። ርእይቶኹም ክትህቢ ኣለኪ። ኣይዋ፣ እቲ ሓሲብክዮ ዘለኺ ተዛረብዮ። ስለምንታይ ትፈርሂ? ኣነ እኳ ከምቲ ዝሓሰብክዎ ገሌኹም ክትብልዎ እንድየ ክጽበ ጸኒሐ። ሱቕ ካብ በልኩም ግን ተጋግየ ኣለኹ ማለት እዩ እሞ፣ ደሓን ትረፈኒ። ስለምንታይ ከምኡ ትብል? ይተግበር ኣይተግበር ንስኺ ርእይቶኺ ሃቢ። እዛ ነብስኻ ምንዓቕ እኮ እያ ንድሕሪት ትመልሰና ዘላ። ጽቐጥ፣ ጽቐጥ፣ ጽቐጥ። ነብስኻ ምንዓቕ እንተኾይኑ እሞ ንስኻ ኢኻ ቀዲምካ ነብስኻ ክትንዕቕ ዘለካ። ርብዒ ኪሎ ስጋ። ሽክረን ዓምና ሰንጋል። እንኳዕ ርብዒ ኪሎ በልካኒ፣ እንኳዕ ቱምኒ ኣይበልካኒ። እንተ ሰንጋል እዩ። ዋይ! ኣታ ሽምና እኳ ጥሪኻ ዘይጸዋዕካዮስ ንስኻ ጽቡቕ ሓሳባት ከተውጽእ። ዋይ! ብሕማም ባይጻወት። ዋ፣ ክንደይ ዓመት ድየ በቲ ትኽክል ሽምኩም ጸዊዐኩም? ነዘን ዘይጠቕማ ኣዋርሕ ንስኹም ብሰንኪ ሕማም ብዘይ ሽምኩም ጸዊዐኩምሲ ክንድዚ ተማርር? ሽምካ ምርሳዕ ዳ ኖርማል ድዩ? ብዓብዩ መን ምዃንካ ምርሳዕ እውን እኮ ኣሎ። ሕራይ፣ ሕራይ፣ ሰሚዕናካ ኣለና፣ ተተ። ሰተ፣ ሰተ በል ዓምና። ኩልኹም ሓደ። ክንደይ ግዜ ብሰተ ጸዊዐካስ ሕጂ ሓንቲ ፊደል ጥራይ ተጋግየሲ፣ ዕርምሪም ክትብል ከተማርር? እ? በል ካብ ድሕሪ ሕጂ ድማ ሰተ ዘይኮነ በርኔንተ ኢለ ክጽውዓካ። ቀይራ እየ። ዎ፣ ነዛ ኣርእስቲ እኮ ናብ ካልእ እንዳናጠርኩም ፋሕ ኣቢልኩምና። ነዚ ሓሳብ እንዶ መዕለቢ ንግበረላ። በቃ ሕራይ ደሓን ትርሓስ፣ ወይ፣ ንስኺ እንታይ ሓሳብ ኣለኪ? ደሓን ግደፍዮ፣ ግደፍዮ፣ ኣኹል ናትኪ ፍሉጥ እዩ፣ ግደፍዮ፣ ግደፍዮ። ወይ፣ ኣታ ዓምና እሞ ኣፍ ከይከፈትኩ ደኣ ደሓን ንእሽተይ ክዛረብ። ንእሽተይ? ንእሽተይ። ማራይ ተዛረቢ፣ ኣሕጺርኪ ተዛረቢ። በሉ ካብ በልኩምሲ ዑደትና ትርጉም መታን ክህልዎ። ሃየ። ካብ ብኸምዚ ብመግብን ሆይሆይታን ነብዕላ፣ ናብቶም ነዚ ናጽነት ክንርኢ ኢሎም ነታ እንኮ ህይወቶም ከይበቐቑ ኣብ ሆሮርማን ገደልን ኣብ ናቕፋን ከባቢኣን ተቐቢሮም ዘለዉ ጀጋኑ ሰማእታትና ከመይ ኣለኹም ክንብሎምሲ ኣብ ታሪኻዊ ጎቦታት ናይ ናቕፋ ዑደት ዘይንገብር። ረኣይ በሉ፣ ረኣይ በሉ። ከምቲ ኣብ ቅዱስ መጽሓፍ ነዳቖ ዝነዓቕዎ እምኒ ንሱ ርእሲ መኣዝን ኮነ ዝበሃል፣ እዛ ንዒቕናያ፣ ንሳ ድማ ብነብሰ ምትሓት ነብሳ ሸቑሪራ ዝነበረት ትርሓስ ከመይ ዝኣመሰለ ሓሳባት ኣምጺኣ። ሓቀይ እንድየ? እወ። ግና ኣብ ወጻኢታት ቁሩብ ክብድ ስለ እትብል፣ እቲ 80 ሚእታዊት ኣነ ክሽፍኖ እየ። ንስኻትኩም ድማ እተን 20 ሚእታዊት ባዕልኻትኩም ትሽፍንዋ። ዋ፣ ዋላ ከይበልካና ባዕልና ንጻማ ኮነና ዘይንገብሮ። ኣየወ፣ ጻማ እንተበልኩኸ ኣየናይ ጻማ? እሞ እዛ ናይ ትርሓስ ሓሳባት ትርሓሰና። ትርሓሰና። ሃሎ ሓንጣል ዓርከይ፣ ኣበይ ደኣ ኣለኻ? ውይ፣ ክደልየካ ኣይክእልን። ኣንታ እሱሲ ብቴሌፎን ዘይኮነ ብኣካል መጺአ ክነግረካ ዘለኒ። ኣበይ ኣለኻ? ኣብቲ ቤት ቁርሲ ዲኻ ዘለኻ? ኣበይ ደኣ እሞ? ኣብ ቤት ጽሕፈት? እንታይ ደኣ ከምኡ ዘይትብል ደኣ? መጻኹ፣ መጻኹ፣ ጥራይ መጻኹ። ቻው፣ ቻው። ኣንታ ናይ ደሓን እየ፣ ናይ ደሓን እየ፣ ናይ ደሓን እየ፣ መጻኹ። ስማዕ ሓንጣል፣ ብሞባይል እንታይ ኣኸልካኒ? እንታይ ክብለኪ ደኣ? ምስቶም ሰራሕተኛታት ኮይነሲ ናብ ታሪኻዊ ቦታ ናቕፋ፣ ናቕፋ ብጽንዓትን ጅግንነትን ዑደት ክንገብር ስለ ዝኾንናሲ፣ ክዳውንተይ ጠራንፍለይ ኢለኪ። ተመሊስካ ኸኣ እሂ ክትብለኒ? እንታይ ደኣ ክብለኪ ደሊኺ? እሁ ክብለኪ ደሊኺ? ኣነ ይጻወት የለኹን። እታ ናጽነትከ ንዓኻ ጥራይ ድያ ትብጻሓካ? ደሓር ከ እታ ናቕፋኸ ደቂ ተባዕትዮ ጥራይ ድዮም ተቐቢሮምላ ዘለዉ? እንታይ ማለትኪ እዩ? ክንደይ ጀጋኑ ደቂ ኣንስትዮ ንኹሉ ተፈጥሮኣውን ጾታውን ጸገማተን ጼረን በዲሀን ምእንታ እዛ ሓላል ሃገር ዝተስውኣ መሰልተይ ኣለዋ እንድየ ደኣ ገዲፍካኒ ክትከይድ። ዋ፣ ኣንታ ናበይ ናበይ ክተብልዮ ዘለኺ እዚ ዘረባ? ሰራሕተኛታት እኮ እተን ዝበዝሓ ደቂ ኣንስትዮ እየን። ዋ፣ እሞ ንሳተን እናኸዳሲ ንዓይ ክትፈልየኒ? ዎ፣ ኣንቲ ብሄሊኮፕተር ብላዕሊ እንዳዘንበና ንቁልቁል ናብቲ ታሪኻዊ ቦታ ንርኢ ከይመስለኪ። ክንደይ ብእግሪ ጉዕዞን ስንጭሮን ምስጋር ኣለዎ እብለኪ ኣለኹ። ኢሂ፣ ነተን ክትበጽሕወን ትኸዱ ኣለኹም ኣሓተይ እኳ ነቲ መጨረሽታ ዘይብሉ ገያጽ ጎቦ በእጋረን ወጼንኦ ጥራይ ዘይኮና፣ ምስ ጸላኢ እናተሓናነቓሉስ፣ ኣነ ግዳ፣ እቲ ዝበዝሐ ብመኪና፣ እቲ ዝወሓደስ ብእግረይ ምኻድ ክስእን። ወይለይ! ዶዘር ነቒላ፣ ሃየ፣ ዶዘር ነቒላ፣ መለስኒ ኢላ፣ ዶዘር ነቒላ፣ ሃየ፣ ዶዘር ነቒላ፣ መለስኒ ኢላ። ኣነ ደኣ እሞ እንትስሚረይ፣ ምሳኺ ምስ ክብርቲ በዓልቲ ቤተይ ምኻደይ ደኣ እሞ እሕበን እምበር እንታይ ደኣ ደሊኺ? በሊ ንቐሊ፣ ንቐሊ! መዓስ ኣነ ጥራይ? ክትድውለለይ ከለኻ ኸኣ ሩት ጓለይ ሰሚዓ ነይራ እያ። ሓደራ ንገርዮ፣ ኣነ እውን ካብ እግርኹም ኣይተርፍን ኢለ። እቶም ደቃ? ከምኡ ኢለያ እየ። ምስ መሓዛይ ክገድፎም ኢለ ኣላ። በሊ ሕራይ፣ ንዓኺ ንቐሊ ዶ ኢለኪ ኣለኹ? እወ። በሊ ንዓኣ ድማ ንቐሊ በልያ። ንቐላ ብሓባር ንንቀል። ሕራይ፣ ከምኡ በል። ከይደ፣ ከይደ፣ ከይደ። ከይደ። ዶዘር ነቒላ፣ ዶዘር ነቒላ፣ መለስኒ ኢላ፣ ዶዘር ነቒላ፣ ዶዘር ነቒላ፣ መለስኒ ኢላ። ሄይ፣ ሓንጣል፣ እንታይ ደኣ ዝሰምዕ ዘለኹ? ሄይ፣ እንታይ ሰሚዕካ? ምስ ሰራሕተኛታትካስ ናቕፋ ትነቕሉ ኣለኹም? እንታይ እሞ ሓቢጥካ? እንታይ ክሓልጠ እንዳ? ሃገራውነት ቅዱስ ቅንኢ። ስለዚ? ስለዚ ሓንጣል በጃኻ ካብዛ እግርኻ ከይተትርፈኒ። ምሳና ክትከይድ? እወ ሓንጣል ሓወይ፣ በጃኻ፣ በጃኻ። እዛ ሓሳብ እዚኣ ዝኾነ ሰብ ብቐሊል ስለ ዘይሓስባ፣ ኣብዛ ቅድስቲ ሓሳብ እዚኣ ምሳኻትኩም ጠምረኒ። ዋ፣ ኣንታ እዚኣ ሳሚካ ድያ ሓሲባታ ወይ ተኻኢልካ? ኣንታ ምዛ ቆልዓ እዚኣ ዘሎ ርእሲ። ዋ፣ ቀቀዲምናስ ዓመታት ይውንጨፍ። ወዲእኻ ዶ? እወ። በል ኣይትጋገ። እዛ ሓሳባት እዚኣ ካብታ ኩላትና ኣትሒትና ንሪኣ ነስመረት ወዲ ሓወቦኣ ዝወለዳ ትርሓስ ዝነቐለ እዩ። ኣይትበለኒ። እዚ ወርቂ ዝኾነ ሓሳባትሲ ትርሓስ እያ ሓሲባቶ? ክላስ በል። ኩሉ ኤርትራዊ እኳ ኣብ ጉዳይ ሃገሩ ወርቂ ዝኾነ ሓሳባት እዩ ዘለዎ። ናይ ብሓቂ፣ ናይ ብሓቂ። ከምቲ ንስኻ ኣብ ጉዳይ ማሕበራዊ ህይወትካ ሃንጎሪማ፣ ስሱዕ፣ ጉሒላ፣ መደናገሪ፣ መታለሊ ክንስኻ፣ ኣብ ጉዳይ ሃገርካ ግና ኣነ ካብ እግርኹም ኣይትርፍን እየ ትብሎ ዘለኻ ከማይ። ኣታ ግደፍ እስኪ በጃኻ ቁስለይ ኣይትጉዳእኒ። ኣሽንኳይ ዶ ኣብዚ ቅዱስ ሃገራዊ ጉዳይ ርኢኻ ኣለኻ? ኣብ ክንደይ ሆይሆይታን ዳንኬራን ነዛ ጽባሕ ናብ ድኹዒ ትቕየር ነብስና ክንሕጉስ ከማን ርኢኻ ኣለኻ? ምስ ክንደይ ርእሲ ዘይብሎም ብጀካ ከብዶም ጥራይ ዘይሓስቡ ምስኣቶም ንጓዓዝ ነይርና። በል ሕራይ ደሓን። ግን እዛ ጉዕዞ ከምቲ ንስኻ ርኢኻ ኣለኻ ብነጻ ሃብታማት ዘዘናግዑኻ ከምኡ ከይመስለካ። ኣነ ንዝበዝሐ ናይ ጻማ ክኸውን ርኢኻ ኣለኻ ዝበዝሐ ወጻኢታት ኣነ ክሽፍኖ እየ። ንስኻ ከኣ ከምቶም ሰራሕተኛታት ሃቦም ቁሩብ ፈይ ከተብል ኢኻ። ዋይ፣ ዋላ ማዕሪኻ ዘየውጽእ ጥራይ ተማልኣኒ። ካብዛ ቅድስቲ ሓሳብ ከይተትርፈኒ። ኣይ። ወ! በል ሕራይ። ሕጂ ግርም ድዩ ዝበለ ደራፋይ ብሰለስተ ሰኒ ተበገስ ኢለካ ኣለኹ። ዓርከይ፣ ወይ፣ ከይደ ኣቑሑተይ ክጠራኒ፣ ኣቑሑተይ ክጠራኒ። ኣታ ናይ ብሓቁ ድዩ? መስፍንስ ብሓቁ ክነቅል? ሰናይ ሓሳባትሲ ካብ መስፍን ይወጽእ እዩ። ሩታ ጓለይ፣ ትሰምዕኒ ደለኺ? በሊ ኣቦኺ ሕራይ ተበገሳ ኢልና ስለ ዘሎ፣ ናይ ሰለስቴና ጌርኪ ጠራንፊ ኢኺ። ኣነ ደኣ ንመገድና ዝኾነና ናብ ሱቕ ክዕድግ እኸይድ ኣለኹ። በቃ፣ በሊ ኣብዚ ኣሎ ተሪፉ ትብልዮ ተለኺ ብቴክስት ጌርኪ ስደድለይ እዛ ጓለይ። ሕራይ፣ ሕራይ በቃ። ቻው በሊ፣ ቻው እዛ ጓለይ። Okay, guys, guys, እንዳዝማ። Today we are discuss about trip to ናቅፋ። ዓምና፣ ናቕፋ እኳ ሰሚዐ፣ እቲ ካልእ ግን ደርፊ ድዩ ጸርፊ ኣይሰማዕኩን። ኣቲ ዘይተማሃሩ እባ ኣለውና እዮም። በሉ፣ ኣብዛ ኣንቂልናያ ዘለና ሓሳባት መስፍን ካብ እግርኹም ኣይተርፍን እየ ስለ ዝበለ፣ ንሕና ናብ ናቕፋ ክንማልኦ ኢና። ስምዓና ዓምና፣ እዚ ትብሎ ዘለኻ ፈጺሙ ኣይከውንን እዩ። እዚ መስፍን ዝበሃል ሰብ ከኣ ምሳና ኣይከይድን እዩ። እንታይ ኣቢሹ? ኣየድልየናን እዩ። ነዚ ሓሲብናዮ ዘለና ቅዱስ ተልእኾ ከራኽሰልና እዩ። ሓቀን ኣለዋ ዓምና። ኣነ እውን ምስአን እየ ዘለኹ። እዚ ሰብ እዚ እንትርፊ ክነጅሰና ዋላ ሓንቲ መንፍዓት የብሉን፣ ኣይጠቕመናን እዩ። ወረ ኣባል እንዳ ዝማም ኣይኮነን። ተደልዩ ምስ ካልኡ ኣብ ድላዩ ይኺድ። ንሕና መናፍርትና ኣይኮነን፣ ጨራሩ ይድለ። ጭሩ። እንታይ ማለትኩም እዩ? ምሳና እንተኸደስ እንታይ ጸገም ኣለዎ እዩ? ዋላ ካሜራ ዘይሕዘልና። ካሜራ! እዚ እሞ ብፍጹም ከምኡ ከይትሓስቦ። ኢሂ፣ ከምኡ ድዩ ኢልካ? ዋቲ ሰብ እዚ ማዕረ ክንደይ ሓደገኛ ምዃኑ ርኢኹም ዶ? ነዛ ጉዕዞና እዚኣ ክረብሓላ እየ ስለ ዝደለየ እምበር፣ ናይ ብሓቂ ብሰናይ ተበግሶ ተበጊሱ ኣይኮነን ምሳና ክነቅል ደልዩ። ከመይ ማለትኪ? ነቲ ዝሰኣሎ ኣብ ኢንተርነት ጽዒኑ ክኸስበሉ ስለ ዝደለየ እዩ። ኢንተርነት? እዋይ መስፍን፣ እምበር ዶ እታ መቓብሩስ ክትኳዓተ? ተዘይተኳዓተት እሞ ንዑ እንታይ? ወይሎም ኳዓቶ። ወይልና ወይ፣ ምስከ፣ ባዕለ እኮ ኣለ፣ ባዕለ ኣነ እኮ ኣለና፣ ኣብ ቅድመና እንዲ ግዲ። ሕራይ ንስኻትኩምሲ መዛኑ ኢኹም። ንዓይ ከም መዘናይ ሓደ ጉጅም መባህልቲ ኣይትፈቕዱለይን ኢኹም? ይትረፍካ መንጫቲ፣ ኣነ ደይ ኣለኹ ናታ መጓጅምቲ። ዓምና፣ እዚ ሰብ እዚ ነዛ ሰናይ ጉዕዞና ከፍርስ ዝተላእኸ ኣርዮስ ስለ ዝኾነ ይትረፈና፣ በጃኻ ስምዓና። ኣይ፣ ወዲእኹማ? እወ። በሉ ደሓን። ኣነ ንዓኻትኩም ሕራይ ክብል እየ ክቕበለኩም እምበር፣ መስፍን ክተርፍ ኣይደልዮን እየ ነይረ። ደሓን ይትረፍ። በሉ ስምዑ፣ ድሕሪ ጽባሕ ሰዓት 4:30 ወጋሕታ ሓደ ሰብ ሓደ ሰብ ከየደንጉየና ሽዓ ክንብገስ ኢና። ሕራይ ዶ? ሕራይ። ፍኒታ። እዚ ከባቢ እዚ ሰረጀቓ እዩ ዝጽዋዕ። እዚ ከባቢ እዚ ኸኣ ታባ ውፉያት ዝጽዋዕ። ካብ ታባ ውፉያት ናብዛ ትርእይዋ ዘለኹም እቲኣ ሳልፈር ትበሃል እቲኣ እያ። ሳልፈር ምስ በልካ እንዳ ጉዱድ ኣለዉ። ሙሉእ መዓልቲ ኳሕ ከብል ዝውዕል ተገዲዱ ማለት እዩ። እንዳ ጉዱድ ኣሎ፣ ድሕሪኡ እንዳ ተፋጠጥ ኣሎ፣ ድሕሪ እንዳ ተፋጠጥ ታባ ታሪኽ ኣሎ፣ ድሕሪ ታባ ታሪኽ በዓቲ ኣሎ፣ ድሕሪ በዓቲ ርባ ትክሰ ኣሎ። በዚ ዝወረደ ርባ ትክሰ ዝበሃል ኣሎ። ካብኡ ንኔው ተጸግኡ ሕጂ ናብቲ ጎቦ። ርባ ትክሰ እዚ ብዚ ተሓዊሱ ዘሎ ዓቢ እንድዩ። ክትጽጋዕ ከለኻ ትጅምረላ ሓንቲ ዓባይ ታሪኻዊት ቦታ እንዳ ሓሙኽሽቲ ትበሃል ኣላ። ብደብዳብ ጥራይሲ እቲ ኣእማን ረጊፉ፣ ኩሉ እቲ መሬት ሓሙኽሽቲ ዝነስነስካሉ ምስ መሰለ እንዳ ሓሙኽሽቲ ኢሎሞ። እዞም ደቀይ፣ ርኢኹሞ ዶ ታሪኻዊ ቦታታት? ክንደይ ጸገምን ክንደይ ቃልስን ከም ዝሓለፈ ኣስተውዒልኩም ዶ? ርኢኹም ኣለኹም? ኩላተን ትካላት ከምዚ ንሕና ወሲድናዮ ዘለና ተበግሶ ኣብ ክንዲ ኣብ በዓላት መጸ ኣብ ዝዘናግዑን ፈንጠዝያ ዘሕልፍዎን ናብ ከምዚ ዝኣመሰለ ታሪኻዊ ቦታታት እዮም ክበጽሑ ዘለዎም። ሕራይ ዶ? ኣስመረት እኳ ትርእይዋ ኣለኹም ኣታ ሰበይቲ ማለት ከምዚኣ ክትከውን ኣለዎ። ምስ ኩሉ ነብሳ ሃቢላ ዝጎቦ መሰስ። ሓቀይ እንዴ? ኣለኹ ዶ ምሳይ? ኣለኹ። ባቕ ሓዚ። ሕጂ ሓደ ከመይ ዝኣመሰለ ጋሻ ሒዘልኩም ክመጽእ እየ። ሕራይ። ክቡር ጋሻ። እንታይ ቀሪጭኩም? ከመዓልካ፣ ከመዓልካ ዶ ክብለካ መሳፍንቲ፣ ከመዓልካ ዶ ክብለካ መሳፍንቲ? ግርማ እወ ግርማ ቀትሪ ለይቲ። ሄክ ተብለኒ ኔርካ እናበልካ 5500። ረኸብኩኻ ሎማዓንቲ፣ ረኸብኩኻ ሎማዓንቲ ብዛንታ፣ ብታሪኽ፣ ብትምህርቲ። ሂበዮ ናቱ። ሃላ፣ እቶ። ርኢኹም ዶ እዞም ደቀይ? እቲ ታሪኽ ብዓይንኹም ርኢኹሞ ኣለኹም። ታሪኽ ርኢኻ ኸኣ ስቕ ምባል የለን። በታ ዓቕምኹም ናብ ኩሉ ከተሰጋግርዎ ኣለኩም። ታሪኽ፣ ታሪኽ። ንዕኡ ምስ ፈለጥካ ኢኻ ኸኣ እስኻ ከም ሰብን ከም ሃገርን ደው ትብል። ኩልኻትኩም ከኣ ንመስፍን ይባ፣ ይባ ኢልኩም ትቃወምዎ ነይርኩም እዮም። ኣነ ግና፣ ኣነ ግና ንመስፍን መታን ምሳና ፈሊጡ ናይታ ዝረኣያ ከኣ ኣብዚኣ በጺሑ ከም ዝመጸ ከኣ ስለ ዝፈልጥ፣ እታ ዝረኣያ ከኣ ንዓና ከካፍለና፣ ከም ሓውና ከካፍለና መታን ቀቅድመይ ባዕለይ ኣምጺኤ ናይታ ኩላ ዝገብራ ነበረ ናይታ ንዓ ከኣ ድምስስ ከብላ መታ ከኣ ኣብዛ ታሪኻዊ ቦታ ከኣ ጠበሽ፣ ጠበሽ ኣቢለዮ። ሃይ፣ ሕጂ ናብ ጉዳይካ። እወ። ከምቲ ዝበሎ እዩ፣ ሓንጣል ዓርከይ ዳርጋ ናብዚኣ ሓሳብ ምስ ኣምጻኹም፣ ኣነ እውን ዳርጋ ምስኡ ክብገስ ተረዳዲእና ነይርና። እንተኾነ ምስ ነገረኩም ኣቢኹምኒ። ኣነ ግን ነዚ ቦታ ቅድሜኹም እየ መጽየዮ። እወ፣ ቅድሜኹም መጽየዮ። እቲ ካልእ፣ ኣብቲ ካልእና እቲ ከም ዝበሎ፣ እቲ ገለመለ ማሕበራዊ ህይወት እሱታት ኣሎ። ሕጂ ኣብዚ ኣነ ቅድሜኹም መጽየ፣ ኣብዚ ንፉዓት ኣዘንተውቲ ነዘዝ ዝመጸት ተቐቢሎም ዘዘንትዉ ሰብ ታሪኽ ኣለዉ። ንኹሉ ክነግሩኻ እዮም ምስ በሉኒ፣ ኣነ እውን ምሳኹም ክኸይድ ኢለ ምስ ሰባት ቅድሜኹም መጺኤ። መጺኦም ነጊሮምኒ፣ ርእየዮ፣ ብዓይነይ ርእየ። ኩሉ እዚ በዓል ፊደልፔ፣ ደንደን፣ ኪድ ስጋዕ ኪንኡ ዘሎ ቦታታት፣ በዚ ስጋዕ ሳልፈር፣ ስጋዕ ኔው ዘሎ ቦታታት፣ እዚ ኩሉ ዝበጻሕኩም እግሪ እግርኹም ይርእየኩም ነይረ። ግን ቅድሜኹም እየ በጺሐዮ ኣነ። ምሳኻትኩም ክኸይድ ዘድልየኒ ነገር ከኣኒ፣ ኣነ ቅድሜኹም ርእየዮ ስለ ዝነበርኩ፣ ንዓኻትኩም እቲ ዝረኣኽዎ ከካፍለኩም። ምኽንያቱ ታሪኽ እንተፈሊጥካ፣ ሓደ ትዕዝብቲ እንድሕር ርኢኻ፣ ነቲ ወለዶ፣ ነቲ ንእሽቶይ፣ ነቲ ዘይረኣየ ኢኻ ትነግር። እሱ ከኣ ናብ ካልእ። ሕጂ እዚ ኣነ ንባዕለይ ከኣ ክደጋግሞ ስለ ዝመረጽኩ፣ እቲ ኣብኡ ዝጸንሐ ዛንታ፣ እቲ ኣብኡ ዝጸንሐ ታሪኽ፣ እዚ ዝጸንሐ ታሪኻት ኣዝዩ ዘይምኖን ሰኒድካዮ ዘይውዳእን ከቢድ ታሪኽ ስለ ዝኾነ፣ ስለዚ ዝጎደለኩም እኳ የለን። ኣጋጣሚ እቶም ዝገልጹልኩም ዝነበሩ ንሳቶም እዮም፣ ጽቡቕ ገይሮም ገሊጾምልኩም እዮም። ብዝኾነ ግን ሓደ ሓደ ኣነ ካብዚ ሓንጎለይ ደይወጽእ ሓደ ሓደ ካብቲ ኩሉ ታሪኻስ ሓንቲ ከኣ ሒዘ ንእሽተይ ንሳ ከዘንትወልኩም። ኣብዚ እዚ ኩሉ ምርብራባት፣ እዚ ኩሉ ጸሊም ሰራዊት፣ ማእለያ ዘይብሉ ፈንጂታትን ማእለያ ዘይብሉ ከቢድ ብረታትን ምርብራብ ምስ ኮነ፣ ኣብ ሓደ እዋን ዘፍ ምስ ኣበልዎ፣ ተጠማመት ኮይና ንዝተወሰነ እዋን ሰብ ስራሕካ ምስራሕ ኮይና። ብድሕሪኡ እንታይ ገይሮም? ነቲ ሚዛን ሓይሊ እንዳ ቀየሩ ናብ ረብሖኦም ክገብርዎ ኢሎምኻ። ትቕይሮ ኢኻ። ጽዒርካ፣ ርሂጽካ፣ መስዋእቲ ከፊልካ፣ ዝኾነ እቲ ንዓኻ ዘድልየካ ዓወታት ተምጽኦ ኢኻ። እንሀልካ ሕጂ እንታይ ንግበር ኢሎም ነዚ ኣብዚ ኩድም ኢሉ ዝነበረ ሰራዊት ነዚ ኩሉ ፈንጂን ነዚ ኩሉ ብክስታይን ሰጊሮም ሓንቲ ቦጦለኒ ኣብዚ ግንባር ስልኳ ጀሚራ። ከመይ ጌራ ሰሊዃ? ነዚ ጫማኣ ብጨርቂ ጠቕሊላቶ። ኮንጎ ኣውፂኣስ ብጨርቂ ኣእገራ። መታን ከይስምዖ። በዞም ክልተ ዋርድያ ኣብዚኣ ከምዚኣ ጠጠው ጠጠው ኢሎም ዝዕልሉ እኮ፣ እንዴነህ እንዴነህ ዝብሉ ዘለዉ እዞም በዛ መንጎ ክልቲኦም መሊቖም። እዚ ከመን ገይርዎ ቅድሚኡ ኸ? መጽናዕቲ እቶም ስለያ፣ እቶም ሃንደሳ፣ ነቲ ኡ ዘሎ መንገዲ፣ ቀጢን መንገዲ ጸሪጎም፣ መንገዲ ጸራሪሖም። ስለዚ በዚኣ ሰሊኽካ ንጸላኢ ኣብታ ርእሱ፣ እታ እንዳ እዚ፣ ኣብኣ ከይዶም ነዛ ርእሱ ፈጋዕ ኣቢሎም። ምሩኻት ግንባር ኩሉ ፈሪሱ፣ መዓት ማእለያ ዘይብሉ ንብረት፣ ታንኪ፣ ኦራላት፣ ጠያይት ጸዓና፣ ግሕጥ ቢሎሞ ናብዚ። ሽዑ እንታይ ኮይኖም? ተዓዊቶም። ጽቡቕ እንዳጠንከሩ ከይዶም። ብድሕሪኡ ነዚ ናደው ዝበሃል እዚ ዓቕምታት ናይ ጸላኢ ገሚቶም ከኣ፣ ኣልጋ ኣልጊብካ ኣፍዓበትን ገለ መሊኣን ናደው ዝበሃል ደማሲሶም ቅልቅል ንኸረን ገጾም። ኣነ ኸኣ እንታይ መስለኩም? ኣብቲ ካልእ ማሕበራዊ ህይወት ብዙሕ ባህ ዘየብል ነገራት ርኢኹምለይ ክትኮኑ ትኽእሉ ኢኹም። ኣብ ሃገራዊ ጉዳይ ግን ላግጺ የለን። ብታሪኽ ህዝብኻ፣ ብታሪኽ ገድልኻ፣ ብታሪኽ ሃገርካ ጸወታ ስለ ዘየለ፣ ኣነ ኸኣ ነዚ ዝረኣኽዎ ታሪኻት ንዓኻትኩም እግሪ እግርኹም እንዳሰዓብኩ፣ ዋእ፣ እስኪ ምስኣቶም ኮይነ ከዘንትወሎም ኣቐዲመ፣ እሳቶም ከኣ ጽባሕ ደይ ከዘንትዉ እዮም ንኻልእ ኢለ እየ ናባኻትኩም መጽየ ዘለኹ እሞ፣ ኣንጣል ዓርከይ እስኻ ዝገበርካለይ፣ እስኻትኩም እውን ደሓን ናይ ብልብኹም ሕጂ ተሓጒስኩም ክትኮኑ ትኽእሉ። ቀኒልና። ተወሓሒጥና ዶ? ተወሓሒጥና ዶ?